ስም እግዚኣብሔር ኣምላኽና ዝተመስገነ ይኹን። ሃሌሉያ። እቲ ብምሕረቱ ሓልዮ፣ ሃሌሉያ፣ ስጋብ እዚ ግዜ እዚ፣ ስጋብ ሰዓት እዚ፣ ሕጂ እውን፣ ሃሌሉያ፣ ጸግኡ ኣብዚሑ ኣብ ቅድሚኡ ክንቀርብ፣ ሃሌሉያ፣ በዚ ረፍዲ እዚ፣ ሃሌሉያ፣ መስዋዕቲ ምስጋና ሒዝና ኣብ ቅድሚኡ ክንቀርብ ዘብቅዓና ኣምላኽ ኣቦ ጎይታና የሱስ ክርስቶስ ክብርን ምስጋና ንኹኖ። ሃሌሉያ። ቃላት ኣፈይን መስዋዕቲ ምስጋናይን ኣብ ቅድሜኻ ቅቡል ይኹን ከም ዝበለ ዳዊት፣ ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ኣብ ቅድሚኡ ሕጂ እውን መስዋዕቲ ምስጋና ሒዘ መጺአ ኣለኹ ክንብሎ ኢና። ሃሌሉያ። ብኡ ኣቲና መስዋዕቲ ምስጋና ከነቕርበሉ ንኽእል። ሃሌሉያ። ብሰማያት ዝሓለፈ ዘለኣለማዊ ሊቀ ካህን፣ ብኡ ድማ ናብ ኣቦ መእተዊ ኣለና። ሃሌሉያ። የሱስ ክርስቶስ ትብዓትና እዩ። ሃሌሉያ። እቲ ዝተሓርደ ገንሸል፣ ሃሌሉያ፣ ናይ ዘለኣለም ጽድቅና እዩ። ሃሌሉያ። ነፍሰይ ባህ ኢልዋ ተመስግነካ ኣላ ንበሎ። ሃሌሉያ። ነፍሰይ ባህ ኢልዋ ክብሪ ትህበካ ኣላ ንበሎ። ሃሌሉያ። ነፍሰይ ባህ ኢልዋ ትባርኸካ ኣላ ንበሎ። ሃሌሉያ። ብኡ ኣትየ ከመስግነካ፣ ሃሌሉያ፣ ከፊትካለይ ደገ ጽድቅኻ ከም ዝበለ ዘማሪ፣ ሃሌሉያ። ብኡ ኣቲና ከነመስግነሉ ንኽእል ደገ ጽድቂ ዝኸፈተልና ኣምላኽ እዩ። ሃሌሉያ። ነፍሰይ ተዕብየካን ትባርኸካን ኣላ ንበሎ። ሃሌሉያ። ኦ፣ ሃሌሉያ። ኦ። ኣገሪሙኒ ብዝሒ ምሕረትካ፣ ባህ እናበለኒ ይኣቱ መቕደስካ። ኣገሪሙኒ ብዝሒ ምሕረትካ፣ መስዋዕቲ ሒዘ ይኣቱ ናባኻ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ እናበለኒ ይኣቱ መቕደስካ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ መስዋዕቲ ሒዘ ይኣቱ ናባኻ። ኣገሪሙኒ ብዝሒ ምሕረትካ፣ ባህ እናበለኒ ይኣቱ መቕደስካ። ኣገሪሙኒ፣ ኣገሪሙኒ ብዝሒ ምሕረትካ፣ መስዋዕቲ ሒዘ ይቐርብ ናባኻ። ሃሌሉያ። ብዝሒ ምሕረትካ ሎሚ እውን ዕድል ሂቡኒ ክኣቱ መቕደስካ። ብዝሒ ምሕረትካ፣ ብዝሒ ምሕረትካ ሎሚ እውን ዕድል ሂቡኒ ክቐርብ ናባኻ። የሱስ፣ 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 ንዓይሲ ምሕረትካ በዚሕለይ፣ እነኹ ቅድሜኻ ደው ኢለ። ንዓይሲ ምሕረትካ በዚሕለይ፣ እነኹ ቅድሜኻ ደው ኢለ። እወ ንዓይሲ፣ ንዓይሲ ምሕረትካ በዚሕለይ፣ እነኹ ቅድሜኻ ደው ኢለ። ንዓይሲ ምሕረትካ በዚሕለይ፣ እነኹ ቅድሜኻ ደው ኢለ። እወ ንዓይሲ፣ ንዓይሲ ምሕረትካ በዚሕለይ፣ እነኹ ቅድሜኻ ደው ኢለ። ንዓይሲ ምሕረትካ በዚሕለይ፣ እነኹ ቅድሜኻ ደው ኢለ። ተዘርጊሑለይ ዘንጊ መንግስትኻ። መጎስ ረኺበ ጎይታዬ ሳላኻ። ተዘርጊሑለይ፣ ተዘርጊሑለይ ዘንጊ መንግስትኻ። ትብዓት ረኺበ፣ ሃሌሉያ፣ ትብዓት ረኺበ ጎይታዬ ብደምካ። ተዘርጊሑለይ እንደገና፣ ሃሌሉያ፣ ተዘርጊሑለይ ዘንጊ መንግስትኻ። መጎስ ረኺበ ጎይታዬ ብደምካ። ሃሌሉያ። ብዝሒ ምሕረትካ ሎሚ እውን ዕድል ሂቡኒ ክኣቱ መቕደስካ። ብዝሒ ምሕረትካ፣ ሃሌሉያ፣ ብዝሒ ምሕረትካ ሎሚ እውን ዕድል ሂቡኒ ክቐርብ ናባኻ። ስለዚ የሱስ፣ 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 ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። እወ ንዓይሲ፣ ንዓይሲ ምሕረትካ በዚሑለይ፣ ሃሌሉያ፣ እነኹ ቅድሜኻ ደው ኢለ። እወ ንዓይሲ፣ ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። እወ ንዓይሲ፣ ንዓይሲ ምሕረትካ በዚሑለይ፣ እነኹ ቅድሜኻ ደው ኢለ። ንዓይሲ ለውሃትካ በዚሑለይ፣ ሃሌሉያ፣ እነኹ ቅድሜኻ ደው ኢለ። ሃሌሉያ። ኣቤት ምሕረት የበዛለት እንደኔ ያለ፣ እንደኔ ያለ፣ ኦሆ፣ ሃሌሉያ። ኣቤት ጸጋ የበዛለት እንደኔ ያለ፣ እንደኔ ያለ፣ ኦሆ፣ ኣቤት ምሕረት፣ ሃሌሉያ። ኣቤት ምሕረት የበዛለት እንደኔ ያለ፣ እንደኔ ያለ፣ ኦሆ፣ ላመስግን እንጂ፣ ኦሆ፣ ስላደረክልኝ ሌላ ምን ቃል አለው? ሌላ ምን ቃል አለው? ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔ በርቶልኝ ነው ሀሳቤ ክብርህን አይቼ ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ፣ ሃሌሉያ፣ ልኖር ጠግቤ። አንደበት ያለው ሁሉ ክቡር ስምህን ያመስግነው፣ ክቡር ስምህን ያመስግነው። ምሕረት ጸጋ የበዛለት ማዳንህን ይናገረው፣ ማዳንህን ይናገረው። ከአማልክት ስፍራ አንተ ነህ ብቻህን ጌታ ነህ፣ አንተ ብቻ ነህ አምላክ ነህ። ሃሌሉያ። አቤት አቤት ጸጋ የበዛለት እንደኔ ያለህ፣ እንደኔ ያለ። ኦሆ፣ አቤት ምህረት የበዛለት። ሃሌሉያ። አቤት ምህረት የበዛለት እንደኔ ያለህ፣ እንደኔ ያለ። ኦሆ፣ አቤት ጸጋ የበዛለት። ሃሌሉያ። አቤት ጸጋ የበዛለት እንደኔ ያለህ፣ እንደኔ ያለ። ኦሆ፣ ላመስግን፣ ላመስግን እንጂ፣ ኦሆ፣ ስላደረክልኝ ሌላ ምን ቃል አለ? ሌላ ምን ቃል አለ? ሁሌ በልቤ፣ ሁሌ በልቤ እኔ የምመኘው አንተን ማመስገን ግን ማክበር ነው። ዓይኔ በርቶልኝ ፈውስ ሐሳቤን ክብርን አይቼ ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ። ሃሌሉያ። አቤቱ ጌታ አምላኬ ሆይ፣ ወደ አንተ ገሰግሳለሁ፣ ወደ አንተ ገሰግሳለሁ። ኃይልህን ክብርህን አይቼ፣ ይሄ ለኔ ጥማቴ ነው፣ ይሄ ለኔ ጥማቴ ነው። ጌታ ኢየሱስ ጌታ ነው። ክብር ስምህ ላክብረው፣ ያንተ መክበር ለኔ ደስታ ነው። አቤት ምህረት የበዛለት እንደኔ ያለህ፣ እንደኔ ያለ። ኦሆ፣ ምሕረት ዝበዝሓሉ። ሃሌሉያ። አቤት ጸጋ የበዛለት እንደኔ ያለህ፣ እንደኔ ያለ። ኦሆ፣ ላመስግን፣ ላመስግን እንጂ፣ ኦሆ፣ ስላደረክልኝ ሌላ ምን ቃል አለው? ሌላ ምን ቃል አለው? ሁሌ በልቤ እኔ የምመኘው አንተን ማመስገን ስምህ ማክበር ነው። ዓይኔ በርቶልኝ ውስጥ ሐሳቤ ክብርን አይቼ ልኖር ጠግቤ፣ ልኖር ጠግቤ። ሃሌሉያ። ልኖር ጠግቤ፣ ልኖር ጠግቤ፣ ልኖር ጠግቤ። ሃሌሉያ። ሃሌሉያ። ጥራሽ ዘይጠፍኣናስ ምሕረት እግዚኣብሔር እዩ፣ ጽሑፍ እዩ። ሃሌሉያ። ሃሌሉያ፣ እቲ ምሕረቱ ዘየርሓቐልና ኣምላኽ፣ ጸሎትና ዘይነዓቐ፣ ሃሌሉያ፣ ጸጋኡ እውን ዘየርሓቐልና ኣምላኽ ንዘለኣለም ስሙ ይባረኽ። ሃሌሉያ። ኣሕዋተይ፣ በዚ ኣምላኽ እዚ ክንስየም፣ ሃሌሉያ፣ ውሉድ ኣምላኽ ክንበሃል፣ እቲ ኣቦ ከመይ ዝበለ ፍቕሪ ኣፍቀረና ተባሂሉ ከም ተጻሕፈ፣ ሃሌሉያ፣ እቲ ብናይ ዘለኣለም ፍቕሪ ዘፍቀረና ኣምላኽ ክብርን ምስጋናን ይኹኖ። ሃሌሉያ። ክብርን ምስጋናን ንዘለኣለም ይኹኖ። ሃሌሉያ። እቲ ከዕብየና፣ ሃሌሉያ፣ ክጽውዓና፣ ሃሌሉያ፣ ኣምላኽናን ኣቦናን ክበሃል ብኣና ዘይሓፈረ ጎይታ ንዘለኣለም ክብርን ምስጋናን ይኹኖ። ሃሌሉያ። ሃሌሉያ። ጌና ከነመስግኖ ኢና። ሃሌሉያ። ብዘይ ጎይታ ሰናይ የብልናን። ሃሌሉያ። ብዘይ የሱስ ጽቡቕ የብልናን። ሃሌሉያ። ንሱ ድማ ክረኣየልና። ሃሌሉያ። ልዕል ኢሉ፣ ሃሌሉያ፣ ኣብ የማን ኣቦ ዘሎ፣ ሃሌሉያ፣ ናይ ዘለኣለም ጠበቓና፣ ናይ ዘለኣለም ጓሳና፣ ሃሌሉያ። ድዛረብ ደም ኣለና፣ ካብ ደም ኣቤል ዝሓሸ፣ ሃሌሉያ። ድዛረብ ደም ኣለና፣ ሃሌሉያ። ኣብ ቅድሚ ኣምላኽ ክቐርበልና ኢሉ፣ ሃሌሉያ። ርእሱ ብዘይ ጽያፍ ንኣምላኽ ክብሪ፣ ሃሌሉያ። ርእሱ ብዘይ ጽያፍ ንኣምላኽ መስዋእቲ ምስጋና ገይሩ ዘቕረበ፣ ሃሌሉያ። ብሰማያት ዝሓለፈ ትምክሕትና ክርስቶስ ኣለና፣ ሃሌሉያ። ብስጋ ተኣሚንና ኣይኮንና ንምካሕ፣ ሃሌሉያ። ብጸጋ ኣምላኽ ግና ክእለትና ዘበለ ኩሉ ብክርስቶስ የሱስ ንዘለኣለም ኣብ ቅድሚ ኣምላኽ ዝረአ፣ ሃሌሉያ፣ ዘለኣለማዊ ሊቀ ካህን ኣሎና፣ ሃሌሉያ። ኦ፣ ሃሌሉያ። ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ብዘይ ብኣኻ፣ ሃሌሉያ። ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ፣ ኣምላኸይ፣ ዕጋበተይ ብኣኻዩ። ጎይታየ፣ ሰላመይሲ ካባኻይ። ፍትወይ፣ ፍትወይ ዶ ምባለይ ካባኻዩ። ጎይታየ፣ ሰላመይሲ ካባኻይ። ብዘይ ብኣኻ፣ ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ፣ ዕጋበተይ ብኣኻዩ። ጎይታየ፣ ሰላመይሲ ካባኻ። ፍትወይ፣ ፍትወይ ዶ ምባለይ ብኣኻዩ። ጎይታየ፣ ሰላመይሲ ካባኻይ። ቀደምሲ ጎይታ፣ ቀደምሲ ጎይታ ብዛዕባኻ ሰሚዐ ነይረ፣ ግን ሕጂ ግን የሱስ ዓይነይ ብርግጽ ሪኣትካ። ኣባይ ገለ ሰናይ ዘይወጽእ እንከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ትገብሮ። ቀደምሲ ጎይታይ፣ ቀደምሲ ጎይታ ብዛዕባኻ ሰሚዐ ነይረ፣ ሕጂ ግን የሱስ ዓይነይ ብርግጽ ሪኣትካ። ኣባይ ገለ ሰናይ ዘይወጽእ እንከሎ፣ የሱስ ንስኻ ኩሉ ጽቡቕ ትገብሮ፣ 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 ትገብሮ። ካብቲ በላዒ፣ ካብቲ በላዒ ብልዒ ምውጻእ ልማድካዩ፣ ታሪኽ ህይወት ሰብ ምልዋጥ ናትካዩ። ንዓኻ ምርካብ ኩሉ ጽቡቕ ምርካብ እዩ። ትሕቲ በረኸት ልዕሊ መርገም ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ፣ ምውጻእ እዩ። ስለዚ ብዘይ ብኣኻ፣ ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ብኣኻዩ፣ ጎይታየ ሰላመይሲ ካባኻዩ። ፍትወይ ፍትወይ ዶ ምባለይ ካባኻዩ፣ ጎይታየ ዶ ምባለይ ካባኻዩ። ከም ዝጭንቀካ ሰብ ከቶ ኣይተገልግለካ፣ ከይሃብካዮ ካብ ሰብ ጽቡቕ ሰናይ የለን። ምሉእ ጽቡቕ ውህበት ኩሉ ካባኻዩ። ዕጋበተይ ኩሉ ትምክሕተይ ብኣኻዩ፣ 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 ብኣኻዩ። ከም ዝጨንቀካ፣ ከም ዝጨንቀካ ሰብ ከቶ ኣይተገልግለካ፣ ከይሃብካዮ ካብ ሰብ ጽቡቕ ሰናይ የለን። ምሉእ ጽቡቕ ውህበት ኩሉ ካባኻዩ። ዕጋበተይ ኩሉ ትምክሕተይ ብኣኻዩ፣ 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 ብኣኻዩ። ብዘይ ብኣኻ፣ ብዘይ ብኣኻ ታይ ጽቡቕ ኣሎኒ ድዩ? ብዘይ ንስኻ ታይ ሰናይ ኣሎኒ ድዩ? ሃሌሉያ። ብዘይ ብኣኻ ታይ ጽቡቕ ኣሎኒ ድዩ? ብዘይ ንስኻ ታይ ሰናይ ኣሎኒ ድዩ? ኣምላኸይ፣ ኣምላኸይ ዕጋበተይ ብኣኻዩ፣ ጎይታየ ሰላመይሲ ካባኻዩ። ፍትወይ ፍትወይ ዶ ምባለይ ብኣኻዩ፣ ጎይታየ ሰላመይሲ ካባኻዩ። ጎይታየ፣ ጎይታየ ሰላመይሲ ብኣኻዩ፣ ፍትወይ ዶ ምባለይ ካባኻዩ። ኣብ ልብኻ፣ ኣብ ልብኻ ካብቲ ሓሰብኩ ይኣኽለኒ፣ ኣብ ዓይንኻ ካብ ከበርኩ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ፣ ኣብ ኣእዛንካ ካብ ተሰማዕኩ ይኣኽለኒ፣ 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 ይኣኽለኒ። ኣብ ልብኻ፣ ኣብ ልብኻ ካብቲ ሓሰብኩ ይኣኽለኒ፣ ኣብ ዓይንኻ ካብ ከበርኩ ይኣኽለኒ፣ ኣብ ኣእዳውካ ካብ ተወቀጥኩ ይኣኽለኒ፣ ኣብ ኣእዛንካ ካብ ተሰማዕኩ ይኣኽለኒ፣ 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 ይኣኽለና፣ ይኣኽለና፣ ይኣኽለና። ሃሌሉያ። ሃሌሉያ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። ኣሃሃ፣ የሱሰይ ማሪኹኒ እዩ። ኣብ ትሕቲ እግርኻ ክቕመጥ ገይሩኒ እዩ። ኣሃሃ የሱሰይ ማሪኹኒ እዩ። ብፍቕርኻ ዝተማረኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስተን ሞጋስኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ድላይ ኣሎኒ። ሃሌሉያ። ኣብ ክንዲ ገበርዎ ዝመውት የለን፣ ንዝጸረፍዎ እውን ዝመርቕ የለን። ገና ሓጥእ ከለኹ ብሙማትካ ኣባይ ዘላትካ ፍቕሪ ገሊጽካ። ገና ሓጥእ ከለኹ ብሙማትካ ኣባይ ዘላትካ ፍቕሪ ገሊጽካ። ስለዚ ብፍቕርኻ፣ ብፍቕርኻ ዝተማረኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስተን መጓሰኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ድላይ ኣሎኒ። ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ድላይ ኣሎኒ። ሃሌሉያ። እስከ ንባርኮ ኣሕዋተይ ነዚ ኣምላኽ እዚ። ሃሌሉያ፣ ሃሌሉያ። ከምቲ ድኻምና ዘይከደና ኣምላኽ፣ ሃሌሉያ። ብናይ ዘለኣለም ፍቕሪ ዘፍቀረና፣ ሃሌሉያ። ብእምሮና ክንበጽሖ ዘይንኽእል፣ ሃሌሉያ። ብእምሮና ክንበጽሖ ዘይንኽእል ፍቕሪ ኣምላኽ፣ ሃሌሉያ፣ ኣብ ህይወትና ተጋሂዱ ብክርስቶስ፣ ሃሌሉያ። በቲ ፍቅር ብኡ ዝመጠወና ንሃብቲ ክብሪ ውዳሴኡ ክንከውን ድማ ቀደም ዝመደበና ተባሂሉ ከም ተጻሕፈ፣ ሃሌሉያ። ስለቲ ዘለኣለማዊ ምኽሩ ንዘለኣለም ክብርን ምስጋናን ይኹኖ። ስለቲ ዘለኣለማዊ ሓሳቡ ንዘለኣለም ክብርን ምስጋናን ይኹኖ። ስለቲ ዘለኣለማዊ ፍቕሩ፣ ሃሌሉያ፣ ብርእሱ ምሒሉ ዘፍቀረና ኣምላኽ እዩ። ሃሌሉያ። ኦ ሃሌሉያ የሱስ። ኦ ሃሌሉያ። ኣብ ኣባይትኹም ኮይንኩም ትከታተሉና ዘለኹም ዝኸበርኩም ቅዱሳን፣ ከመይ ቀኒኹም? ብክርስቶስ የሱስ ሰላም እብለኩም። እግዚኣብሔር ዝተመስገነ ይኹን። ሎሚ ኸኣ ኣብዛ ኣብ ዕድሜና ዝመልኣ መዓልቲ እግዚኣብሔር ከኣ ብቓሉ ገይሩ ክዛረበና እዩ። እግዚኣብሔር ኣቦና እዩ፣ ንሕና ኸኣ ደቁ ኢና። እግዚኣብሔር ብብዙሕ መገዲ ኸኣ ንህዝቡ ንደቁ ይዛረብ እዩ። ኣምላኽ ይመስገን። እስኪ ሎሚ ኣብ ዘፍጥረት ምዕራፍ 2 ካብ 18 ጀሚረ ከንብብ እየ። ዘፍጥረት ምዕራፍ 2 ካብ ፍቕዲ 18 ከምዚ ይብል፣ እግዚኣብሔር ኣምላኽ ከኣ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ እትበቅዕ ደጋፊት ክገብረሉ እየ በለ። እግዚኣብሔር ኣምላኽ ድማ ንኹሉ ኣራዊት መሮርን ንኹለን ኣዕዋፍ ሰማይን ካብ ምድሪ ገበረ። እንታይ ከም ዝሰምየን ምእንቲ ክርኢ ኸኣ ናብ ሰብ ኣምጽአን። ነቲ ህያው ነፍሲ ዘለዎ ኹሉ እቲ ሰብ ከም ዘውጽኣሉ ስሙ ንሱ ኾነ። ሰብ ድማ ንኹሉ እንስሳን ንኣዕዋፍ ሰማይን ንኣራዊት መሮርን ሰስሙ ሃቦ። ንሰብ ግና ንኡ እትበቅዕ ደጋፊት ኣይተረኽበትን። እግዚኣብሔር ኣምላኽ ከኣ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ። ካብ መሰንገሊኡ ኸኣ ሓንቲ ወሰደ፣ ኣብ ስፍራኣ ድማ ስጋ መልኣ። እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቲ ገይሩ ሰርሓ እሞ ናብቲ ሰብኣይ ኣምጽኣ። እቲ ሰብኣይ ከኣ፣ "እዚኣ ዓጽሚ ካብ ኣዕጽምተይ፣ ስጋኣ ኸኣ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ኸኣ ይጠብቕ፣ ሓደ ስጋ ድማ ይኾኑ ይብል። እግዚኣብሔር ዝተመስገነ ይኹን። ጸሊና ክንጅምር ኢና። ሃሌሉያ። ብዘላለማዊ ፍቕሪ ዘፍቀርካና፣ ብሞት እቲ ሓደ ክቡርን ብሉጽን ወድኻ የሱስ ክርስቶስ ጎይታና ኣቢልካ ኸኣ ብኸምኡ መሰል ውልድነት ዝሃብካና፣ ሕያዋይ ጓሳ ከም ምዃንካ መጠን ድማ ዘመንና ኩሉ ንስኻ እናመራሕካ፣ እናታተኻ፣ እናኣለኻ፣ እናናበኻ ክሳብ እዛ ዕለት እዚኣ ብህይወት ዝዓቖርካና ብሩኽ እግዚኣብሔር ነመስግነካ ኣለና። እንሆ ኸኣ በዛ ዕለት እግዚኣብሔር ንስኻ ፈቒድካ ኣብ ቅድሜኻ ኣለና። በዚ ዝኸፈትካልና መገዲ ቃልካ ክትዝርግሕ፣ ኣብቲ ንስኻ እትደልዮ ዘበለ ኸኣ ክበጽሕ ምእንቲ፣ ቅዱስ መንፈስካ ሓላፍነት ክወስድ፣ ንቓልካ ክትገልጸልና፣ ምስጢር ፍቓድካ ከተፍልጠና፣ በዛ ሰዓት እዚኣ ኸኣ እግዚኣብሔር ኣምላኽ ንኣይ እውን ሓይሊ ክትበኒ፣ ንኹሉ በዛ ንግሆ እዚኣ ዝግበር ከኣ ንኽብርኻ ክትቅድሶ ንኣኻ ኣሕሊፈ እህበካ ኣለኹ። እግዚኣብሔር ስለ ዝሰማዕካና፣ ፍቓድካ ዘበለ ኸኣ ኣብ መንጎና ስለ ተጽንዕ ተመስገን። ንዝሰምዑ ኣሕዋተይን ኣሓተይን ከኣ ኣብ ዘለውዎ ንስኻ ስለ ትድግፎም፣ ምስትውዓል ስለ ትህቦም ክብሪ እህበካ ኣለኹ። በተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። ከም ኣብ ኦንታርዮ ወይ ኣብ ካናዳ ንነብር ኣመንቲ መጠን፣ እንሆ እዛ ሰሙን እዚኣ ወይ ሎሚ እዚ ዊክኤንድ ፋሚሊ ደይ ተባሂሉ እዩ ዝጽዋዕ። ብፍላይ ከኣ ሶኒ ማለት እዩ። ከምቲ ቅድሚ ሕጂ ኩሉ ሳዕ ፋሚሊ ደይ ብመንግስቲ ደረጃ እኳ ሰብ ምስ ቤተሰቡ ግዜ ከሕልፍ፣ ናይ ቤተሰብ ቫልዩ ክሕሎ፣ ክኽበር ብመንግስቲ ደረጃ እኳ ካብ ተፈቕደ፣ ንሕና ኸኣ ከም ኣመንቲ መምርሒና መጽሓፍ ቅዱስ፣ መምርሒና ቃል ኣምላኽ ዝኾነ ህዝቢ ኣምላኽ ብዛዕባ ቤተሰብ ከኣ ክንዝክሮ ዝግብኣና፣ ክንሓስቦ ዝግብኣና ነገር ካብ ቃሉ ክንካፈል ኢና። እግዚኣብሔር ዝተመስገነ ይኹን። እሞ ኣብዚ ዘንበብክዎ ክፍሊ እግዚኣብሔር ከመይ ገይሩ መውስቦ ከም ዝጀመረ ወይ እውን ሓዳር ከም ዝጀመረ፣ ሰብኣይን ሰበይትን ከመይ ገይሩ ከም ዘጋጠመ፣ እግዚኣብሔር ካብኡ ወይ እውን ካብ ሓሳቡ፣ ካብ ምኽሩ ዝነቐለ ሰብኣይ በይኑ ክኸውን ጽቡቕ ኣይኮነን፣ ስለዚ ደጋፊት ክገብረሉ እየ ኢሉ እግዚኣብሔር ብናቱ መገዲ ሰበይቲ ገይሩ ኣዳምን ሄዋንን ንመጀመርያ ግዜ ኩሉ ኣዳልዩ እግዚኣብሔር ባዕሉ ከጣምሮም ከሎ ንርኢ። ስለዚ ኣብ ኤደን ገነት ዝጀመረ መርዓ፣ ኣብ ኤደን ገነት ዝጀመረ ሓዳር እንሆ ክሳዕ እዚ ዘለናዮ ዘመን በጺሑ ኣሎ። ስለዚ ንሓዳር ምንጩ እግዚኣብሔር እዩ። ንሓዳር ደኳኒኡ እግዚኣብሔር እዩ። ኣምላኽ ዝተመስገነ ይኹን። ስለዚ ሎሚ ገለ ሓሳባት ክንርኢ ኢና። ኣርእስተይ መሰረት ጥዑይ ሓዳር ዝብል ክኸውን እዩ። ጥዑይ ሓዳር ክህልወና እቲ ናህና ተራ እንታይ እዩ? ጥዑይ ሓዳር ክህልወና እግዚኣብሔር ይመስገን። ካብ መጀመርታ እምበኣር፣ ካብ መጀመርታ ክትኣትዎ ከለኻ ጀሚርካ ምጥንቃቕ ስለ ዘድሊ፣ መንእሰያት ከኣ ስለ ዘለዉና እግዚኣብሔር ይመስገን። መመሊሱ የብዝሓልና መንእሰያት ተረከብቲ ወለዶ። ስለዚ እታ ቀዳመይቲ ከም ፍቓዱ ዝኾነ ምርጫ ምግባር፣ ከም ፍቓዱ ዝኾነ ምርጫ። መንእሰይ ኮንካ ብዛዕባ መርዓ ምጽላይ፣ መንእሰይ ኮንካ ብዛዕባ መርዓ ምሕሳብን ክትምርዖ ምድላይን ናይ ብሓቂ ፍቓድ ኣምላኽ ኢኻ ትደሊ ዘለኻ። ምስ እግዚኣብሔር ኢኻ ትሰማማዕ ዘለኻ። ክቡር ነገር እዩ ማለት እዩ። መርዓ ምድላይሲ ንፍቓድ ኣምላኽ ምድላይ እዩ። ብዛዕባ መርዓ ምጽላይሲ ብዛዕባ እቲ እግዚኣብሔር ክቡር ዝበሎ ነገር ኢኻ ትጽሊ ዘለኻ። ስለዚ ምስ ኣምላኽ ትሰማማዕ ኣለኻ ማለት እዩ። ከም መንእሰይ መጠን ከምዚ ክንብል ንኽእል ኢና፣ መን እያ ናተይ? ኣነ ንመን ክምርዖ ኢልካ ንርእስኻ ክትሓትት ትኽእል ኢኻ። ኣብቲ ዝዓበናሉ ሕብረተሰብ እናሰማዕናዮ ንዓቢ ኣሎ፣ ካብ ቁልዕነትና ማለት እዩ። ካብ ቁልዕነትና ጎይታ ከይፈለጥና፣ ኣነ ዝምርዓዋ ከምዚ ዝበለት እያ፣ እቲ ወዲ ኸዓ ኣነ ዝምርዓዋ ከምዚ ዝበለት እያ ኢሉ ዝስእሎ ዝቐርጾ ነገር ኣለዎ። ዝገርመኩም እዚ ነገር እዚ ዋላ ኣብ ጎይታ ምስ መጻእካ እውን ገለ ጸቕጢ ገብረልካ እዩ። ገለ ጸቕጢ ገብር እዩ። ወለዲ፣ ኣዕሩኽ፣ እስኻ ትምርዓዋ፣ እስኺ ትምርዓውዮ ኢሎም ዝስእሉልካ ነገር ኣሎ። ኣብ ጎይታ ምስ መጻእካ ግን ኩሉ ኣራጊፍካ፣ ኣራጊፍካ ንድሕሪት ንመን ክምርዖ? ንእግዚኣብሔር ማለት እዩ። መን እያ ናተይ ኣቦ? እታ ጓል ኣንስተይቲ ኸዓ እግዚኣብሔር መን እዩ ናተይ? ንመን ክምርዖ ኢኻ ትደልየኒ? እቲ ሓፈሻዊ ሓቂ ኣማኒ ንኣማኒ ክምርዖ እዩ። እቲ ሓፈሻዊ ሓቂ እዚ ንርእሱ ከም ኣማኒ እዚ ምፍላጥ ንርእሱ ክቡር ነገር እዩ። ስለምንታይ እንተልካ ከማኻ ንእግዚኣብሔር ዝፈርሕ፣ ከማኻ ንቓል ኣምላኽ ዝእዘዝ፣ ከማኻ ራእይ ዘለዎ፣ ከማኻ ብቓል ኣምላኽ ተቐይዱ ክነብር ዝደሊ ሓው ወይ ሓብቲ እየ ዝምርዖ ኢልካ ምሕሳቡ ቀሊል ነገር ኣይኮነን። ክንደይ ልቢ ዘስድዕ ነገር ኣሎ ኣብዚ ዘለናዮ ዘመን። ዋላ ሓሊፋ ሓሊፉ እውን ከምዚ፣ ዋእ እሞ በቃ እዚኣ እኮ፣ እዚ እኮ ባህርዩ ካብ ክርስትያን ሓይሽ ኢልካ ዝዝረበሉ ነገር እውን ኣሎ። ስለዚ ካብዚ ኩሉ ወፂእካ ኣማኒ እየ ዝምርዖ ኢልካ ክትጭክን ከለኻ፣ እዚ ንርእሱ ዋጋ ኣለዎ ኣብ ቅድሚ እግዚኣብሔር። ግናኸ ኩሉ ኣማኒ ናትኪ ኣይኮነን። ኩለን ኣመንቲ ኸዓ ናትካ ኣይኮናን። ካብተን ኣመንቲ እታ ናትካ ዝኾነት ምድላይ ኣሎ። ካብ ኩሎም ኣመንቲ ወይ እውን ንኣምላኽ ፈሪሖሞ ንብሎም ናትኪ ዝኾነ ኸዓ ምልላይ ኣሎ። እግዚኣብሔር ዝተመስገነ ይኹን። ስለዚ ኣብዚ እውን ናይ ብሓቂ ክርዳኣና ዝግብኦ እግዚኣብሔር ኣቦና እዩ። እግዚኣብሔር ኣቦና እዩ። እግዚኣብሔር ኣምላኽና እዩ። ካብ ሞት ናብ ህይወት ዘምጽኣና፣ ከይፈለጥናዮ ዝፈለጠና፣ ከይደለናዮ ዝረኸበና፣ ዘለዓለማዊ ውጥን ሒዙ ብመለኮታዊ ጻውዒት ዝጸውዓና፣ ብሰማያዊ ጻውዒት ዝጸውዓና፣ ብጻውዒቱ ኸዓ ዘይጠዓስ እግዚኣብሔር ንሱ ኣቦና እዩ። ነቲ ዝኸበረ፣ ነቲ ተቓሊስና እኳ ክንረኽቦ ዘይንኽእል፣ ብዙሕ ጽዒርና፣ ብዙሕ ከርተት ኢልና፣ ብዙሕ ዋጋ ከፊልና ክንረኽቦ ዘይንኽእል፣ ብኸምኡ ካብ ሃበና፣ ካልእ ከ ደኣ እሞ ክንደየናይ ምስኡ ኣብዚሑ ዘይህበና? ስለዚ ክንብገስ ከለና እግዚኣብሔር ኣቦይ እዩ፣ እግዚኣብሔር ይሓልየለይ እዩ፣ እግዚኣብሔር ኣምላኸይ እዩ፣ እግዚኣብሔር ከኣ ክመርሓኒ እዩ። ኣሎ እንድዩ፣ ኣማኒት ደኣ ትኹን እምበር ኣነ ቃሕ ዝበለኒ ርእየያ ዝፈተኽዋ ክትብል ትኽእል ኢኻ። ሰብ ዶ ከምቲ ትርእዮ እዩ? ሰብ ዶ ከምቲ ብደገ ዘንጸባርቕ ፍሽኽትኡ ጽቡቕ፣ ቁመንኡ ጽቡቕ፣ ውሽጡ ከምኡ ድዩ? ከምኡ እኮ ኣይኮነን። እግዚኣብሔር ሰብ ከም ዝርኢ ይርእን እዩ። እግዚኣብሔር ሰብ ደጋዊ ነገር ርኢ፣ ሰብ መልክዕ ርኢ፣ ሰብ ቁመና ርኢ፣ እግዚኣብሔር ግን ልቢ ይርኢ። ሰብ ናይ ሎሚ ርኢ፣ እግዚኣብሔር ከኣ ክሳዕ ዘመንካ መወዳእታ ይርኢ። ንዕኡ እትበቅዕ ደጋፊት፣ ሱይተብል ሄልፐር፣ ንዕኡ ትበቅዕ ደጋፊት። ነታ መዓልቲ መርዓኻ፣ ንሕጹነትካ ኣይኮነን፣ ዘበንካ ኩሉ ክትድግፈካ ትኽእል፣ ክድግፈኪ ዝኽእል። እግዚኣብሔር እዩ ዝፈልጥ። ምኽንያቱ ድሕሪ ዓመት፣ ድሕሪ 2 ዓመት እንታይ ይቀላቐል፣ ኣብ እዋን ሕጽኖት ተደጒሉ ዝጸንሐ እንታይ ይወጽእ ኣይትፈልጥን ኢኻ። ኣብ ቅድሚ እግዚኣብሔር ግን ኩሉ ጋህ ዝበለን ቁሉዕን እዩ። ስለዚ ነቲ ዘይፍለጥ ክትፈልጥ፣ ነቲ ዘይረአ ክትርኢ እንተደሊኻ፣ ናብቲ ኩሉ ዝፈልጥ ኣምላኽ ኣቦ ምርሓኒ ምባል ከድልየካ እዩ። ኣቦ ምርሓኒ ምባል ከድልየኪ እዩ። እግዚኣብሔር ይመስገን። ጽቡቕ ውህበትን ምሉእ ውህበትን ካብ ላዕሊ እዩ። ሰለሙን እውን ኢሉ፣ ሃብትን ክብረትን፣ ሃብትን ንብረትን ካብ ወለዲ ውረስ፣ እታ ለባም ሰበይቲ ግና ካብ እግዚኣብሔር እያ፣ ካብ እግዚኣብሔር እያ። ስለዚ ቅድሚ ምስጓምካ ኣዒንትኻ ናብቲ ብሩኽ ኣቦ። ኣድራሻኣ ኣብኡ እዩ፣ እታ ለባም ሰበይቲ፣ እታ ደገኛ ሰበይቲ። ባዕልኻ ጎይኻ ለባም ዘይኮነት ክትረክብ ትኽእል ኢኻ፣ ክትሳቐ ከይትነብር፣ ክትሳቐይ ከይትነብሪ። ኣቲኻ ትወጾ ኣይኮነን ሓዳር፣ ዘለኣለማዊ ኪዳን እዩ። እግዚኣብሔር ይመስገን። ስለዚ ከምቲ ወላዲ ንውሉዱ ዝሓሊ፣ እግዚኣብሔር ንደቁ ይሓሊ። ይሓሊ። ንሱ ይሓልየልኩም እዩ እሞ ይብል ቃል ኣምላኽ። እግዚኣብሔር ይመስገን። ኣብ ሓዳር ትኣቱ እኮ ንኡ ከተኽብር እዩ። ብሓዳር ትኣቱ እኮ በቃ ንፍቓዱ ኣስሚርካ ተደጋጊፍካ ክትነብር እዩ። ስለዚ እግዚኣብሔር ደልዮ እዩ። ኣብዚ ዘመን እዚ ናይቲ ንሱ ዝደኮኖ ኪዳን መቐጸልታ፣ ናይቲ ንሱ ዝደኮኖ ክቡር ሓዳር ገላጺ ክትከውን እግዚኣብሔር ደልዮ እዩ። እግዚኣብሔር ይደልዮ እዩ። ስለዚ ቃል ኣምላኽ እንታይ ይብለና? መዝሙር 37:5። ከምዚ ይብል፣ መገድኻ ንእግዚኣብሔር ኣማዕቁቦ፣ ኣብኡ ተወከል፣ ንሱ እውን ከስልጠልካ እዩ። ኣምላኽ ይመስገን። መንገድኻ ንእግዚኣብሔር ኣማዕቁቦ፣ ኣብኡ ተወከል፣ ተደገፍ፣ ንሱ ከስልጠልካ እዩ። ምስላጥ ካብ እግዚኣብሔር እዩ፣ ኣሕዋተይ። ኣብ ኩሉ መዳይ ህይወትና ምስላጥ ካብ እግዚኣብሔር እዩ። መኣስ? ኣክኖውለጅ ክትገብሮ ከለኻ፣ ከተቐድሞ ከለኻ፣ ልዕልና ክትቦ ከለኻ፣ ከተሰልጥኖ ከለኻ። ስጉምቲ ሰብ ብእግዚኣብሔር እዩ ዝጸንዕ እዩ። ዝገርም ነገር እዩ እኮ። እቲ ዝደቀቐ ክፋል ህይወትካ ብእግዚኣብሔር እዩ ዝምራሕ። ግን ክንእመን ኣለና እቶም ሰብ። እንኳን ዶ ናይ ጽባሕ ናይ ድሕሪ ጽባሕ ኣብ ቅድሚ ዓይንና ዘለዉና ጽሪና ኣይንፈልጥን ኢና ንሕና። ኣብ መዝሙር 143 ፍቕዲ 7 እውን ከምዚ ኢሉ ዘማሪ ዳዊት፣ ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ፣ ሰናይ መንፈስካ ብቕኑዕ መገዲ ይምርሓኒ። ኣምላኽ ይመስገን። ዳዊት ክሳዕ ክንደይ ኣብ ኣምላኽ ድገፍ ከም ዝነበረ፣ ኣብ ኣምላኽ ይውከል ከም ዝነበረ፣ ኣምላኸይ ኢኻ እሞ፣ ረኣይ እሞ ትፍልጦማ፣ ንስኻ ኢኻ ዘለኻኒ፣ ንስኻ ኢኻ ኣምላኸይ፣ ኣምላኸይ ኢኻ እሞ ምግባር ፍቓድካ መሃረኒ። እቲ ሰናይ መንፈስካ ኸኣ ብቕኑዕ መገዲ፣ ብዘይጠዓሰሉ መገዲ፣ ብዘይዕንቀፈሉ መገዲ ይምርሓኒ። እግዚኣብሔር ይመስገን። ከምዚ ዝበለ እሙንቶ፣ ከምዚ ዝበለ ምድጋፍ ብጣዕሚ ሰናይ ነገር እዩ። ስለዚ እቲ ከምዚ ኢሉ ኣብ እግዚኣብሔር ዝእመን ሰብ እግዚኣብሔር ይመርሖ እዩ። ክብሪ ንስሙ ይኹን። ስለዚ ሓዳር ከም መንእሰይ መጠን ተደፊእካ ወይ ተሳሒብካ ተጎቲትካ ትኣትዎ ኣይኮነን። ገርመኒ፣ ሓደ ግዜ ሓደ ሓው ከምዚ ገይሩ፣ ኣገልጋሊ እዩ፣ ትፈልጥ ዲኻ ኢልኒ። ክምርዖ ደልየሲ ከምዚ ሓሲበ፣ ብዕድመ ድፍእ ዘበለት ዘይተመርዓወት፣ ብዕድመ በቃ ዝሓታሲ ዘይብላ ኢለ ዝሓሰብኳሲ ኢሉ ብድንጋጽ፣ ብድንጋጽ እዩ እኮ ዝገርመኩም። ተሃቐንኡ ጽቡቕ እዩ፣ ግን ኣምላኽ ክድንግጸልካ ከሎ እዩ ጽቡቕ። እዛ ናይ ሎሚ ድንጋጹ ዕድሚኡ ሙሉእ ዶ ክትቅጽል እያ? ሕጂ ሰጒሙ ግን ዝገርመኩም፣ እግዚኣብሄር ከኣ ነቲ ብግርህነት ትገብሮ ነገር ይመርሓካ እዩ፣ ንገርህታት ይመርሕ እዩ እግዚኣብሄር። በቃ ኢሉ ርእዩ፣ እዛ ሓብቲ እዚኣሲ ንፍዕቲ መንፈሳዊት እያ፣ ስለዚ ከዕርፋ ኣለኒ ኢሉ። ዘዕርፍ እግዚኣብሄር እዩ። ከዕርፋ ኣለኒ በዚ ናይ ሓዳር ኢሉ ከይዱ ሓቲትዋ። ኣነ ክርእየካ ከለኹ መንፈሳዊ ህይወትኪ ጽቡቕ፣ ግን ኣይተመርዓኽን። ኣነ ብዕድመ ንእሽተይ እየ፣ ግን ክምርዓወኪ ኢላ ሓቲትዋ። ደሓር ርእያቶ ፍሽኽ ኢላ፣ "ጎይታ ባረኽካ" ኢላቶ። "እግዚኣብሄር ይባረኽካ፣ ኣብዛ ሳልስቲ እግዚኣብሄር ሂቡኒ" ኢላቶ። ንኽልቲኦም ባል ይህዎም። ሓደ እሱ መንእሰይ እዩ፣ ሽሩር እናበለት በቃ ተዕብዮ ዓይነት እዩ። እሳ ኸኣ ብዕድመ ዝደፍአት እያ፣ ዋላ ብሓሳብ፣ ዋላ በካይዳ፣ ዋላ ብምርጫ ብዙሕ ምስሕሓብ መምጽአ ነይሩ። ሕጂ እንታይ እየ ዝብል ዘለኹ? ብድንጋጽ ትኣትዎ ኣይኮነን። በቃ ወይ እውን ሰብ ደፊእካ ትኣትዎ ኣይኮነን። እግዚኣብሔር ኣቦኻ እዩ። ቀጥተኛ ዝኾነ ርክብ ኣለካ ምስ እግዚኣብሔር። እግዚኣብሔር ኩሉ ዝፈልጥ እዩ። ካብቲ ዝመኸረካ ሰብ እግዚኣብሔር ይፈልጥ። እግዚኣብሔር ይዓቢ። ስለዚ ንእግዚኣብሔር ሰሚዕካን ስዒብካን ትኸዶ ንሱ እዩ ውሕስነት ዘለዎ። ደሓር እውን ኣብ ቅድሚ እግዚኣብሔር ትብዓት ዝህበካ ንሱ እዩ። ለሚነ እንድየ፣ ጸልየ እንድየ፣ ሽምካ ጸዊዐ እንድየ፣ ባኻ ተደጊፈ እንድየ እግዚኣብሔር። እንታይ ደኣሉ እዚ ነገር እዚ ክትብል ትኽእል ኢኻ። እቲ ዝደፍኣካ ሰብ ምሳኻ ኣይነብርን እዩ። ምሳኻ ትነብር እቲ ኣካልካ፣ ምሳኺ ዝነብር እቲ ሓውኪ ማለት እዩ። ስለዚ ክብገስ ከሎ ሓዳር ከምዚ ዓይነት ምልላይ ዘለዎ፣ ካልኣይ ድማ ወይ ቀንዲ ድማ ፍቕሪ። ነታ ትምርዓዋስ ፍቕሪ ደለካ፣ ነቲ ትምርዓውዮስ ፍቕሪ ደለኪ። ኣምላኽ ዕድመ ብዝመልኣልካ ብዝባርኸካ መጠን ክንደይ ዓመት ወይ እውን ኣብዛ ገጽ ምድሪ ክሳዕ ዘለኻ ምሳኣ ኢኻ ክትነብር፣ ምስኡ ኢኺ ክትነብሪ። ስለዚ ፈቲኽዮ ደለኺ፣ ፈቲኻያ ደለኻ። ኣብ ኩነታት ዘይተመስረተ ምፍታው፣ ኣብ ኩነታት ዘይተመስረተ ፍቕሪ ደለካ፣ ምንፍፋቕ ደለካ። እዚ እንተልዩ ክቐጽለካ እዩ። እዚ እንተስኢንካ፣ እዚ ቀንዲ ነገር እዩ እሞ ደው ኢልካ ሕሰብ። ካብ እግዚኣብሔር እንተኾይኑ፣ ብመንፈሱ ፍቕሪ ዘፍስስ እግዚኣብሔር እዩ። እንታይ ርኢኻ ኢኻ ተፍቅር እውን ኣይትፈልጥን። እግዚኣብሔር ፍቕሪ ህበካ፣ እግዚኣብሔር ሓልዮት ህበካ፣ እግዚኣብሔር ናፍቖት ህበካ፣ እግዚኣብሔር ምስኣ ክትከውን፣ ምስኡ ክትኮኒ፣ እዚ ድሌት እዚ ይህበካ። ምንፍፋቕ ህበካ፣ ንኽፉእ ነገር ኣይኮነን፣ ንጽቡቕ ነገር። ክትፋለጥ፣ ግዜ ከተሕልፍ፣ ብሓንሳእ ክትከውን፣ እዚ ትብህግ ማለት እዩ። ስለዚ መንእሰያት፣ ገጽ እግዚኣብሔር ምድላይ፣ ሽም እግዚኣብሔር ምጽዋዕ ከድልየኩም እዩ። እዚ ነገር እዚ ኣምላኽ ነቶም ዝጽውዕዎ፣ ነታ ትደልዮ ነፍሲ ኣይሕፍርን እዩ። ክብሪ ንስሙ ይኹን። ኣብ ብዙሕ ነገር እግዚኣብሔር ለሚናዮ ክምልሸልና፣ ኣብ ናእሽቱ ዝመስል፣ ደቀቕቲ ዝመስል ነገራት ለሚናዮ እግዚኣብሔር ክምልሸልና ርኢና ኢና። እዚ ዓቢ ነገር እዩ። ገለገለ ሰባት ስወረ፣ እዚስ ካልኣይ ምድሓን እዩ ኢሎም ዝሰርዕዎ ኣለዉ። ስለዚ ኣብዚ ጥንቃቐ ክንገብር፣ ክንፈርሕ ክንስንብድ ኣይኮነን፣ ግን መንገድኻ ንእግዚኣብሔር ኣማዕቁብ። በቃ እግዚኣብሔር ከተማዕቁቦ ከለኻ ሓሳብካ ገጥ ክብል እዩ፣ ሓሳብካ ክጸንዕ እዩ። ካልእ እቲ ትኣትዎ ኪዳን ክቡር ምዃኑ ምፍላጥ። እቲ ትኣትውዮ ኪዳን ክቡር ምዃኑ ምፍላጥ። እግዚኣብሔር ዝተመስገነ ይኹን። ክቡር ክንብል ከለና ኣምላኽ እዩ ደኳኒኡ፣ ኣምላኽ እዩ ጀማሪኡ፣ ኣምላኽ እዩ ዲዛይን ገይርዎ። ሰብኣይን ሰበይትን ዝበሃሉ ብገጽ ምድሪ ከየለዉ ኣብ ልቢ ኣምላኽ ዝነበረ እዩ። ሓዳር ወይ መውስቦ። ኣብ ዕብራውያን 13 ፍቕዲ 4 መውስቦ ብኹሉ ወይ ኣብ ኩሉ ክቡር እዩ ይብል። መውስቦ ኣብ ኩሉ ክቡር እዩ፣ መደቀሲ ኣሚን ከኣ ዘይረኸሰ ይኹን። ሕጂ መውስቦ ኣብ ኩሉ ክቡር እዩ ክብል ከሎሲ፣ ሰብኣይን ሰበይትን ምፍቓሮም ጽቡቕ ነገር እዩ። ሰብኣይን ሰበይትን ምክብባሮም ጽቡቕ ነገር እዩ። መውስቦ ክቡር ምዃኑ እንተዘይፈሊጦም ግን፣ እዚ ናይ ክልቲኦም ፍቕርን ምክብባርን ነዊሕ ከየኺዶም ይኽእል። እቲ መውስቦ ካብቲ ናይ ክልቴኻ ነገር ፍልይ ኣቢልካ፣ እዚ እግዚኣብሄር ዘበገሶ፣ እዚ እግዚኣብሄር ዝሰርዖ፣ እሞ ኸዓ ቃል ኣምላኽ ክቡር እዩ ዝብሎ ዘሎ መውስቦስ ከመይ ዝበለ እዩ? ናይ ክልቴና ምፍቓር ጽቡቕ እዩ። ዓለማውያን እውን ይፋቐሩ። ወረ ካባና ሓሊፎም፣ ካባና ብዝያዳ ግጥሚ ገጥሙለን፣ ደርፊ ደርፉለን፣ ንሰን ደርፋሎም። ፍቕሮም ብብዙሕ መገዲ ገልጽዎ። ንሕና ግና እንታይ እዩ ሒዝና? ፍቕርና ከማን ብዙሕ ገለጽቲ ይኮናን። ገለጽቲ ይኮናን። ደሓን ይሃሉ፣ ዋላ ኣብ ልብኹን ይሃሉ፣ ጽቡቕ እዩ እቲ ፍቕሪ። እሱ ጥራይ ግን እኹል ኣይኮነን እየ ዝብል ዘለኹ። ክብረት እቲ መውስቦ ክንርዳእ ኣለና። ርዝነት እቲ ንኣትዎ መውስቦ። ሕራይ ተፋቒርና ኣለና፣ ሕራይ ተቐባቢልና ኣለና፣ ሕራይ ፍቓዱ ኢልና ኣለና። ግን እዚ ዝኣትዎ መውስቦ ከመይ ዝበለ እዩ ኢልና ክንሓስብ ጽቡቕ ነገር እዩ። ናቱ ምርዳእ እዩ ዝያዳ ብሓንሳእ ከንብረና ዝኽእል። እቲ ንኣትዎ ኪዳን፣ እቲ ንኣትዎ መውስቦ ክሳዕ ክንደይ ክቡር ምዃኑ ምርዳእና እዩ ዝያዳ ኣብ ሓዳር ዘንብረና። ገለ ኣብነት ንምውሳድ፣ ጎይታ የሱስ እሲ ናብቲ ቤተ መቕደስ ምስ ከደ ከምዚ ኢሉ ምስ ኣተወ፣ ብዙሕ ጋሻ ነገር ኣብቲ ቤተ መቕደስ ጸኒሕዎ። ደሓር እንታይ ኢሉ? "ቤተይ ቤት ጸሎት ትስመ፣ እስኻትኩም ግን በዓቲ ጓሓሉት ገበርኩማ።" ረአዩ፣ ኣብቲ ቤት ጸሎት ወይ እውን ኣብቲ መቕደስ ዝኣቱ ኩሉ ጉሒላ ኣይኮነን። ብፍርሃት ኣምላኽ መጺኦም ንኣምላኽ ኣምሊኾም ሰዊኦም ዝኸዱ ብዙሓት እዮም። ኣትዮም ዝወፁ ከምቲ ስርዓቱ ከምቲ ግቡእ ገይሮም ዝመላለሱ ኣለዉ። ሓያለ ኸዓ ክመርሑ ዝግብኦም፣ ኣብነት ክኾኑ ዝግብኦም ኣብቲ ከባቢ ዘለዉ ካህናት ድዮም ሌዋውያን ድዮም ከዓ መናገዲ ገይሮሞ። ስለዚ ኣብቲ መቕደስ ብዙሕ እዩ ዝመላለስ። ገሊኡ ነቲ መቕደስ ዝምጥን ኣካይዳ ኣለዎ፣ ገሊኡ ግን ነቲ መቕደስ ዘይምጥን ኣካይዳ ኣለዎ። ልክዕ ከምኡ ምናልባት ምሉእ ንምሉእ ክገልጾ ኣይክእልን እዩ፣ ግን እቲ መውስቦ ክቡር እዩ ዝበሎ ናቱ መዐቀኒ ዘለዎ፣ ናቱ መምርሒ ዘለዎ፣ ልክዕ ከምቲ መቕደስ ጌርና ንውሰዶ። ኣብኡ ዝኣትዉ ዝተፈላለዩ እዮም። ሰብ ሓዳር ብዙሓት እዮም። ገሊኦም ብፍርሃት ይመላለሱ፣ ከም ቃሉ ይመላለሱ፣ ገሊኦም ከዓ ከም ድላዮም ይመላለሱ። ግን ልክዕ ከምቲ ንመቕደስ ዝምጥን መምርሒ ዘሎ፣ ኣካይዳ ዘሎ፣ ስርዓት ዘሎ፣ ነቲ መውስቦ ዝምጥን ነገር ከ ኣለዎ፣ መዐቀኒ ከ ኣለዎ። ርዝነቱ ክርድኣና ይግባእ። ርዝነቱ ክርድኣና ይግባእ። ኣብዛ ዘለናያ ቸርች ወይ ኣብዚ ዘለናዮ ሳንቹዋሪ ሰብ ክኣቱ ከሎ ንእግዚኣብሔር ከምልኽ እዩ። ቃል ኣምላኽ ክሰምዕ እዩ። ካልእ ስርዓት እውን ክገብር እዩ። ኣብዚ መጺኡ ግን መስተ ክሰቲ፣ ሽጋራ ከትክኽ ወይ ካልእ ነገር ክገብር እንተኾይኑ ንቡር ኣይኮነን። በቃ ጋሻ ነገር እዩ። ስለዚ እዚ ሳንቹዋሪ እዚ ንርእሱ ክብረት ኣለዎ። ክብረት ኣለዎ። ኣብዚ ክትኣቱ ከለኻስ እዚ ዝጽበየካ ነገር ኣለዎ ማለት እዩ። እቲ ኣብ ንእስነት ከለኻ ንፍቕርኻ ንውሳኔኻ መሰረት ዝገበርካዮ ቁመናን ጽባቐን ድሕሪ ግዜ ኣብ ቦትኡ ይህሉን እዩ። ሰብ ኩሉ ሳዕ ካብ መዓልቲ ናብ መዓልቲ እናተለወጠ እዩ ዝኸይድ። ኣነ ከምዛ ትርእይኒ ብበራሒ ኣይተወለድኩን፣ ኣፍሮ እየ ነይረ። ሎሚ ቀጠንቲ ዘለዋ ጽባሕ ረጉዳ እየን። ሎሚ ቀጠንቲ ዘለዉ ጽባሕ ከዓ ክረጉዱ እዮም እየ፣ ወይ ከይረጉዱ እውን ይኽእሉ። ኤኒወይ፣ እንታይ እየ ክብል ደልየ? ሰብ ኣብ ናይ ለውጢ ፕሮሰስ እዩ ዘሎ። ንሓዳር ክቡር ዘብሎ ግን ዘይልወጥ ምዃኑ እዩ። እቲ መውስቦ ክቡር እዩ ዘብሎ ግን ኣይልወጥን እዩ። ሰብ ክለዋወጥ ይኽእል። ኣብ ሓዳር ዘሎ ሰብ ነቲ መውስቦ ዘይምጥን ናብራ ክነብር ይኽእል። እቲ መውስቦ ግን ክቡር ኮይኑ እዩ ዝነብር። ስለዚ እግዚኣብሔር ነዚ ክርኢ ደሊ፣ ነቲ ክቡር እዩ ዝበሎ መውስቦ ክብረቱ ተረዲኡና ክንነብረሉ እግዚኣብሔር ይደሊ። እግዚኣብሔር ይደግፈና ኣሕዋተይ፣ እግዚኣብሔር ይደግፈና። እግዚኣብሔር ከዓ ምስትውዓል ይሃበና። እሞ ኣነ ምስታ ቅድሚ 29 ዓመት ተመርዓኽዋ ሰበይቲ ኣይኮንኩን። ሽዑ ዝነበረት መድህን ሎሚ ክትሪኣ ከለኻ ካልእ መድህን እያ። ሽዑ ትፈልጦ ባህታ ምናልባት ሎሚ ብብዙሕ ነገር ተለዊጠ ክኸውን ይኽእል እየ። ረአዩ፣ መሰረት ኪዳንና እንታይ እዩ እንተልካ፣ ሓደ እቲ ሓደ ምዃን እዩ። እቲ ሓደ ምዃን። ካልኣይ እቲ መውስቦ ክቡር ምዃኑ፣ ኣብ ናይ እግዚኣብሔር ክቡር ኪዳን ንኣቱ ምህላውና፣ እንደገና ከዓ እግዚኣብሔር ኣብቲ ነገር ምህላው ምርዳእ እዩ። እግዚኣብሔር ኣብ ሓዳር፣ እዚኣ ሓንቲ ጽብቕቲ ነገር እየ ክነግረኩም። እግዚኣብሔር ኣብ ሓዳር ተዓዛቢ ጥራይ ኣይኮነን። እግዚኣብሔር ኣብ ሓዳር ተዓዛቢ ጥራይ ኣይኮነን። ሓዳር ርእዩ፣ ቅድሚ ዝኾነ ኢንስቲትዩሽን ወይ ቅድሚ ዝኾነ ተቋም ምስራቱ ወይ ምጅማሩ፣ ቤት ትምህርቲ ከይነበረ፣ ቤተ ክርስቲያን ከይነበረት፣ መንግስቲ ከይነበረ፣ ህዝቢ ከይነበረ፣ ሓዳር እዩ ተጀሚሩ። ክቡር እዩ። ስለዚ ጀማሪኡ መን እዩ? እግዚኣብሔር እዩ። ጀማሪኡ እግዚኣብሔር እዩ። ፈሪሳውያን ንጎይታና ኢየሱስ ኣብ ማቴዎስ 19 ካብ 3 ክሳብ 6 ክንርኢ ከለና፣ ብዛዕባ ፍትሕ ሓቲቶሞ። እንታይ ኢልዎም? ኣብ ፍቕዲ 6፣ ነቲ ኣምላኽ ዘጋጠሞ ሰብ ኣይፍለዮ። ረኣዩ፣ ሰብ ወዲ ምስ ጓል ኣብ ቅድሚ እግዚኣብሔርን ኣብ ቅድሚ ህዝቢ ኣምላኽን ቃል ኪዳን ክኣስሩ ኢና ንርኢ። ዘጋጥም ግን መን እዩ? እግዚኣብሔር እዩ። እግዚኣብሔር እዩ። እግዚኣብሔር ይመስገን። እቲ ኣምላኽ ዘጋጠሞስ ጀማሪ እግዚኣብሔር ኢልና ኣለና፣ ዘጋጠም እግዚኣብሔር ኢልና ኣለና፣ እንደገና ከዓ ዝሃንጽ ከዓ እግዚኣብሔር እዩ። ኣብ መዝሙር 124 ፍቕዲ 1 እንታይ ይብል? እግዚኣብሔር ነጻ ሃነጽቲ ንኸንቱ ይጽዕሩ፣ ንኸንቱ ደኽሙ። ዝገርም ነገር እዩ። ስለዚ ኣብ ኩሉ ነገርና እግዚኣብሔር ኣሎ። ንኣዳምን ንሄዋንን ምስ ኣጣመሮም ሓዲግዎም ድዩ? እናመጸ እግዚኣብሔር ምስኦም ፌሎውሺፕ ይገብር ነይሩ። ኣብ ህላውነት እግዚኣብሔር ምንባር ክንደይ ጥዑም እዩ። እግዚኣብሔር ንዕኦም ብምርኣዩ፣ ንዕኦም ከኣ ብምጥማሩ ባህ ይብሎ፣ ብዝረኣዮም መጠን ይሕጎስ፣ እሳቶም ከኣ ብድምፁ ሕጎሱ፣ ብህላውነቱ ከኣ ሕጎሱ። ስለዚ ሓዳር ኣብ ገነት እዩ ተጀሚሩ። ሓዳር ነቶም ንኣምላኽ ኣብ ህይወቶም ኣብ ናብሮኦም ዘንግስዎ ገነት እዩ ማለት እዩ። ሕጂ እውን ብክርስቶስ ተሓዲሱ እዩ ማለት እዩ። ከምዚ ኣማዕዲኻ ከምዚ እዩ ነይሩ ትብሎ ኣይኮነን። ሓጢኣት ምስ መጸ እዩ ምክሳስ መጺኡ። ሓጢኣት ምስ መጸ እዩ ባእሲ መጺኡ። ስለዚ እታ መዝሙር ዝጠቐስክዋ 124 ፍቕዲ 1፣ እግዚኣብሔር ንቤት ተዘይሃነጻ። ኣብ ቤትካ ንሓደ ሃናጺ ዓዲምካ ክሰርሓሉ ዝኽእል ነገር ተዘየጣጢሕካሉ፣ መቸስ ሓደ ሓደ ኣብ ውሽጢ ተኾይኑ እቲ ዝዕረ ማዕጾ ክትከፍተሉ ኣለካ። ካልእ ኣብቲ ዝስራሕ ዘሎ መዓት ኣርማድዮ፣ መዓት ናትካ ነገር ኣብኡ ደጊፍካ፣ ኖ፣ ኖ፣ እዚ ከም ዘለዎ ኢኻ ትሰርሕ ተልካዮ፣ ገዲፍካ እዩ ዝኸይድ። ዘየስርሕ ነገር ኣብኡ እንተልዩ ክሰርሕ ኣይክእልን። እግዚኣብሔር ንቤትና ክሃንጽ እንተኾይኑ ኸኣ ከነፍቅደሉ ግብኣና። ክንሰምዖ ግብኣና፣ ክንእዘዞ ግብኣና። ቅድሚ ሕጂ እውን ኢለ ነይረ፣ እግዚኣብሔር ንቤትና ዝሃንጽ ብቓሉ ኣቢሉ እዩ። ብቓሉ እዩ። ኣጸቢቑ ምእንቲ ክሕሎስ ትእዛዛትካ፣ ሕግኻ ሃብካ እዩ ዝብል። ኣጸቢቑ ክሕሎ። ቃል ኣምላኽ ከኣ ነቶም ሕግኻ ዘፍቅሩ ብዝሒ ሰላም ኣለዎም ይብል። መዝሙር 119፣ 165። ነቶም ሕግኻ ዘፍቅሩ ማለት ንዓኻ ምእዛዝ ባህ ዝብሎም፣ ንቓልካስ ኣኽቢሮም፣ እንቋዕ እባ ደኣ እዛ ቃል እዚኣስ ሃለወት፣ እ? እንቋዕ እባ ደኣ እዚኣስ ከም ጓል ኣንስተይቲ፣ ከም ሰበይቲ፣ እንቋዕ እባ ደኣ እዛ ቃል እዚኣስ ሃለወት። እዚኣ እንተ ዘይትህሉ ይኮነን። ከም ወድ ተባዕታይ፣ እንቋዕ እባ ደኣ እዛ ቃል እዚኣስ ሃለወት እናበልካ፣ ንቓሉ እናፍቀርካ ክትነብረሉ ከለኻ፣ በቲ ቃል ንስኻ ትስራሕ፣ በቲ ቃል ቤትካ ስራሕ፣ በቲ ቃል ህይወትካ ስራሕ፣ በቲ ቃል ሓዳርካ ስራሕ። እናተሃነጸ ይኸይድ። ልክዕ ከምቲ እግዚኣብሔር ዝደልዮ ቤትካ እናለምለመን እናጠጥዐን ይኸይድ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ተዓዛቢ ኣይኮነን። እግዚኣብሔር ቀንዲ እዩ። እግዚኣብሔር ዋና እዩ። ኣምላኽ ይመስገን። መርዓ ከምዚ ብሰብ ተጀሚሩ፣ ሰብ ከም ዝደለየ ሕግን ስርዓትን ናቱ፣ ሰብ እቲ ናይ ኣምላኽ ሓዲጉ ብናቱ ሕግን ስርዓትን ከኺዶ እየ እንተኢሉ፣ በፍጹም ፋሕ ብትን እዩ ዝብል፣ ኣይከውንን እዩ። ዝኾነ ይኹን ኣማኒ ኣብ ኪዳን ክኣቱ ከሎ፣ ኣብ ሓዳር ክኣቱ ከሎ፣ ሓደ ነዚ ሓዳር እዚ ዘስርሕ ቃል ክቕበሎ እየ፣ ክግዝኦ እየ። ንክርስቶስ ከኣ ኣብ ቤተይ፣ ኣብ ሓዳረይ ርእሲ ክገብሮ እየ ኢሉ እዩ ኪዳን ዝኣቱ። በቲ መጽሓፍ ቅዱሳዊ ዝኾነ ቃል ኪዳን ክቑረኑ ከለዉ ክልተ መንእሰያት ንኽልቲኦም፣ ንሓድሕዶም ጥራይ ዘይኮነ ቃል ዝኣትውዎስ ኣብ ቅድሚ እግዚኣብሔር ነቲ እግዚኣብሔር ንሓዳር ክምርሓሉ ዝሃቦ መምርሒ እውን ንኽግዝኡ እንኮላይ እዮም ቃል ዝኣትዉ። ህይወቶምን በቲ ናይ ክርስትና ፕሪንስፕል ንኽምርሑ፣ ኣብ ዘመኖም ኩሉ ንክርስቶስ ተገዚኦም ንዕኡ ክቢሮም ክሓልፉ እንኮላይ እዮም ኪዳን ዝኣትዉ። ካልእ ክንርእዮ ዝደሊ ኣብ ሳልሳይ እቲ ክንተናኽፎ ጸኒሕና እንዲና፣ ክንተናኽፎ ጸኒሕና ኢና። ብዝኾነ ግን ከም ኣርእስቲ ወይ ንኡስ ኣርእስቲ ክንሕዞ እንተኾይኑ፣ ፍርሃት ኣምላኽ ክህልወካ ከሎ፣ ሓዳርካ ጥዕና ዝህልዎ፣ ክልቴኻ በብግልኻ ወይ በብውልቅኻ ንእግዚኣብሔር ትፈርሕ ሰብ ክትከውን ከለኻ፣ ኣብ ኩሉ ውሳኔኻ፣ ኣብ ኩሉ ኣካይዳኻ፣ ኣብ ኩሉ ተሓሳስባኻ፣ ኣብ ኩሉ ዘረባኻ ንእግዚኣብሔር እትፈርህ እንተኾይንካ፣ ናይ ብሓቂ እታ ሓዳር ተሓልያ እያ ትነብር። ንብዙሕ ሓጎጽጎጽ ጠንቁ ንእግዚኣብሔር ዘይምፍራሕ እዩ። ሶሪ። ከምቲ ኣቐዲምና ክንጠቕሶ ዝጸናሕና፣ ሓዳር ክቡር እንድዩ፣ መውስቦ ክቡር እንድዩ። ክብረቱ ሓልዩ ኣብ ቤተይ፣ ክብረቱ ሓልዩ ኣብዚ ወለዶ እዚ፣ ናተይ ሓዳር ኣርኣያ ኮይና ክትቅጽል፣ እግዚኣብሔር ካባይ ዝጽበዮ እንታይ እዩ ኢላ እታ ሰበይቲ ብወገና ክትሓስብ ኣለዋ፣ እቲ ሰብኣይ ከኣ ብወገኑ ክሓስብ ኣለዎ። ኣምላኽ ዝተመስገነ ይኹን። ኩሉ በብወገኑ ሓዳረይ ጥዕይቲ ኮይና ጀሚራ፣ ጥዕይቲ ኮይና ክትፍጸም ወይ እውን ክትቅጽል እግዚኣብሔር ካባይ ዝጽበዮ። ሓዳር ንብጫይካ እናፍቀርካ፣ ንብጫይካ እናኽበርካ፣ ንብጫይካ እናተኣዘዝካ ጥራይ ዘይኮነስ፣ እቲ ቀንዲ ነገር ቅድሚ ናተይን ናይ በዓልቲ ቤተይን ሓዳር እዚ ቃል እዚ ኣሎ። እዚ ቃል እዚ ኣሎ። ቅድሚ 2000 ዝተዋህበ ቃል እዩ። ነዚ ቃል እዚ ዝሃበ እግዚኣብሔር እዩ። ንሰብኣየይ ከሐጉስ፣ ሰበይቲ ንሰብኣያ ከተሐጉስ፣ ሰብኣይ ከኣ ንሰበይቲ ከሐጉስ ዝገብሮ ኣይኮነን። እኳ ደኣ ሰብኣይ ንእግዚኣብሔር ከሐጉስ፣ ሰበይቲ ከኣ ንእግዚኣብሔር ከተሐጉስ ንኽእዘዙ ፍቓደኛታት ክኾኑ ከለዉ፣ ነቲ እግዚኣብሔር ዝሰርዖ ክቡር ስርዓት ንኽልቲኦም፣ ክልቲኦም ከኣ ክተሓጓጎሱ እዮም። ከመይ? ኣብታ ቤት እግዚኣብሔር ከቢሩ ኣሎ። ስለዚ ነገርካ ምስቲ ምሳኻ ዘሎ ጥራይ ዘይኮነስ፣ ነገርካ ምስ እግዚኣብሔር ትኽክል ምህላው፣ ኣብ ቦትኡ ምህላው፣ ከም ቃሉ ከም ፍቓዱ ምህላው ምርኣይን ምፍታሽን ምዕቃንን ኩሉ ሳዕ ጽቡቕ እዩ። ቃል እግዚኣብሔር ኣብ ማቴዎስ 7:24፣ ነቲ ነገረይ ሰሚዑ ዝገብሮ ይብል። ነቲ ነገረይ ሰሚዑ፣ ንቓለይ ሰሚዑ ዝገብሮ፣ ቤቱ ኣብ ከውሒ ዝሰረተ ብልሂ ለባም ሰብኣይ፣ ለባም ሰበይቲ ይመስል እዩ። ንፋስ ክመጽእ እዩ፣ ማዕበል ክመጽእ እዩ፣ ኣይመጽእን እዩ ይበለ። ግናኸ ረአዩ፣ ኣብ ጽኑዕ መሰረት ስለ እተሃንጸ ምንቕናቕ የለን። ክብሪ ንኣምላኽ ይኹን። ንኣምላኽ ምእዛዝሲ ካብ ክንደይ ክፉእ ከም ዝባልሃካ። ስለዚ ሰብኣይ ንእግዚኣብሔር ንምእዛዝ ክጭክን ከሎ፣ ሰበይቲ ንእግዚኣብሔር ነቲ ቅዱስ፣ ነቲ ክቡር፣ ነቲ ብሉጽ መምርሒ ክትእዘዝ ክትጭክን ከላ፣ እታ ቤተሰብ እቲኣ፣ እታ ሓዳር እቲኣ ተሓልያ ትነብር። እግዚኣብሔር ዝተመስገነ ይኹን። ስለዚ ነፍሲ ወከፍ ቀጻልነት ዘለዎ ሰላም ኣብ ህይወቱ፣ ቀጻልነት ዘለዎ ሰላም ኣብ ቤቱ ክህሉ ኣምላኽ ካባይ ዝጽበዮ እንታይ እዩ? ንሰብኣይካ ርኢኻ ኣይኮነን፣ ንሰበይትኻ ርኢኻ ኣይኮነን። ኣምላኽ ካባይ ዝጽበዮ፣ ኣብ ሰብኣይ ድኻም ኣሎ፣ ኣብ ሰበይቲ ድኻም ኣሎ። ግን ኣቲኻዮ ኢኻ፣ ኣብ ሓዳር ኢኻ ዘለኻ፣ ተጋጢምካ ኢኻ። ስለዚ መዋጽኦ የለን። ትስዕረሉ መገዲ ግን እንታይ እዩ? እቲ እግዚኣብሔር ዝኸብረሉ ነገር እንታይ እዩ ኢልካ ምሕሳብን ንእኡ ምስዓብን ምእዛዝን ሓይሊ ይኾነካ። እግዚኣብሔር ዝተመስገነ ይኹን። እቲ ምስ ኣምላኽ ዘለና ጥዑይ ሕብረት፣ እቲ ምስ ኣምላኽ ዘለና ስሙር ሕብረት፣ ንሱ መሰረት ዓወትና እዩ። ኣብኡ እንተላሕሊሑ፣ ኣብኡ ጸገም እንተልዩ፣ ምስ ብጻይካ ጸገም ክህሉ ባህርያዊ እዩ። ሰብ ንፈጣሪኡ፣ ሰብ ንመድሓኒኡ ዘይተመቸአ፣ ነቲ ምስኡ ዘሎ ክምችእ ኣይክእልን፣ ኣይክእልን እዩ። ስለዚ እቲ ሓደ ገርጨውጨው ወይ እውን እቲ ሓደ ሓደ ግዜ ዝመጽእ ነገር ምናልባት ምልክት ናይቲ በቲ ምስ ኣምላኽ ዘሎ ነገር ዘይምጥዓይ ክኸውን ይኽእል እዩ። ምስ ኣምላኽ ዘሎ ነገር እንተጥዕዩ ኣብኡ ትዕግስቲ ኣሎ፣ ኣብኡ ትሕት ምባል ኣሎ፣ ኣብኡ ህድኣት ኣሎ። ኣሕዋተይ፣ ነገር ከተዐሪ እግዚኣብሔር ጸጋ ይህብ እዩ። እግዚኣብሔር ዝተመስገነ ይኹን። እሞ ቃል ኣምላኽ ኣብ ቀዳማይ ዮሃንስ 1:7 ከምዚ ይብል፣ እግዚኣብሔር ብርሃን እዩ ይብል። ኣምላኽ ይመስገን። ከምቲ ንሱ ኣብ ብርሃን ዘሎ፣ ንሕና ኸኣ ኣብ ብርሃን እንተተመላለስና፣ ንሓድሕድና ሕብረት ይህልወና። ከምቲ ንሱ ብርሃን ዝኾነ፣ ኣብኡ ጸልማት የለን፣ ኣብኡ ሓጢኣት የለን፣ ንጣር ጸላም የለን ኣብ እግዚኣብሔር። ካብ ዘለኣለም ንዘለኣለም ብርሃን እዩ ንሱ። ስለዚ ልክዕ ከምኡ ኸኣ ከም ውሉዱ መጠን ናቱ ባህሪ ተላበስቲ ኮይንና ኣብ ብርሃን እንተተመላለስና፣ ኣብ ፍርሓቱ እንተተመላለስና፣ ኣብ ጽድቂ እንተተመላለስና፣ ንሓድሕድና ሕብረት ክህልወና ኣይንጽገምን ኢና። ስለዚ ኣሕዋተይ፣ ፍርሃት እግዚኣብሔር መጀመርታ ጥበብ እዩ ኢልዎ ኣሎ። መጀመርታ ጥበብ ወይ ናይ ጥበብ መጀመርታ ፍርሃት እግዚኣብሔር እዩ። ነቲ ልዑል ምፍላጥ ከኣ ምስትውዓል እዩ ኢልዎ። ምስኡ ኣብ ምሳሌ 24 ፍቕዲ 2 ከምዚ ይብል። 1ን 2ን፣ ሶሪ። ምሳሌ ፍቕዲ 3፣ ሶሪ፣ ፍቕዲ 3። ቤት ሳላ ጥበብ ይህነጽ፣ ሳላ ምስትውዓል ከኣ ይጸንዕ። ቅድም እንታይ ኢልና? መጀመርታ ጥበብ ፍርሃት እግዚኣብሔር ኢልና፣ ወይ ንእግዚኣብሔር ምፍራሕሲ ጥበብ ኢልና፣ ንኣምላኽ ምፍላጥ ከኣ ምስትውዓል ኢልና። ኣብዚ ከኣ እንታይ ይብል ኣሎ ደጊሙ? ቤትሲ ሳላ ጥበብ እዩ ዝህነጽ ኢሉ። ጥበብ ከኣ እንታይ ኢልና? ንእግዚኣብሔር ምፍራሕ ኢልና። እንደገና ከኣ ሳላ ምስትውዓል ይህነጽ ኢሉ፣ ይጸንዕ ኢሉ። ምስትውዓል ከኣ ንኣምላኽ ምፍላጥ እዩ። እግዚኣብሔር ይመስገን። እቲ ንእግዚኣብሔር ዝፈልጥ ሰብ ንሱ እዩ ለባም። እቲ ንእግዚኣብሔር ዝፈልጥ ሰብ ንሱ እዩ መስተውዓሊ። ባህርያት እግዚኣብሔር ዝፈልጥ፣ ዕቤት እግዚኣብሔር ዝፈልጥ፣ ምኽሪ እግዚኣብሔር ዝፈልጥ ሰብ ንሱ መስተውዓሊ እዩ። ስለዚ መስተውዓሊ ኣብ ዘለዎ ቤት፣ እታ ቤት እቲኣ እንታይ ትኸውን? ትጸንዕ። ንእግዚኣብሔር ዝፈርሕ ኣብ ዘለዎ ቤተሰብ፣ እታ ቤተሰብ እቲኣ እንታይ ትኸውን? እናተሃነጸት ትኸይድ። ስለዚ ክሳዕ ክንደይ ንእግዚኣብሔር ምፍራሕ፣ ንእግዚኣብሔር ምፍራሕ፣ ንእግዚኣብሔር ምእዛዝ እዩ ኣሕዋተይ፣ ካልእ ኣይኮነን። ኣብ መዝሙር 101:2 ከምዚ ይብል፣ ፍቕዲ 2፣ ብፍጽምቲ መገዲ እጣበብ ኣለኹ፣ መኣስ ክትመጸኒ ኢኻ? ኣብ ውሽጢ ቤተይ ብፍጹም ልበይ እመላለስ ኣለኹ። ሓቀኛ መንነት ሰብ፣ ሓቀኛ ህይወት ሰብ ኣብ ቤቱ እዩ። ኣብ ቤቱ እዩ ዝፍለጥ። ኣይትሃድመሉን ኢኻ። ለይትን መዓልትን ንዓይ ከም መድህን ገይሩ ዝፈልጠኒ የለን፣ ንዓኻ ከማይ ገይሩ ዝፈልጣ የለን። ኣብ ኩላህና እዩ እዚ። ዳዊት እንታይ ይብል ኣሎ? ዘገርም እዩ። በቃ ኣብ ውሽጢ ቤተይ ብፍጹም ልበይ እመላለስ ኣለኹ። ኣብ ቤትካ እውን እግዚኣብሄር እዩ፣ ኣብ ግዳም እውን እግዚኣብሄር እዩ። እሞ ብፍጽምቲ መገዲ እጣበብ ኣለኹ። ጣበብ፣ ፍጽምቲ ብዝኾነት ኣበር ብዘይብላ መገዲ እጣበብ ኣለኹ። ኣብ ቤትካ ከምዚ ተጠንቂቕካ ምምልላስ እውን ኣገዳሲ እዩ ኣሕዋተይ። ምኽንያቱ መውስቦ ክቡር እዩ። ሓዳር በቲ ዝዓበናሉ ድሕረ ባይታ፣ ምስ ቤተሰብ ብዘለና ምትእስሳር፣ ኣብ ነገራት ዘለና ምርዳእን ኣረኣእያን ክፈላለ ክእል፣ ክፈላለ ክእል። እዚ ምናልባት ሓደ ሓደ ግዜ ገለ ግጭት ከስዕብ ይኽእል እዩ። እግዚኣብሔር ግና ነቶም ፍቓዱ ክገብሩ ዝደልዩ፣ ነቶም ከኽብርዎ ዝደልዩ እግዚኣብሔር ኣይሓድጎምን እዩ። እግዚኣብሔር ይመስገን። ንሳ እየ ደጋጊመ ክብል ዝደሊ። ነቶም ዝፈርሕዎ፣ ነቶም ብፍጽምቲ መገዲ ተጣቢቦም ክመላለሱ ዝደልዩ እግዚኣብሔር ንዖም ኣይሓድጎምን እዩ። ስለዚ ጀማሪኡ እግዚኣብሔር እዩ፣ ዘጋጠመ እግዚኣብሔር እዩ፣ ዝሃንጽ እግዚኣብሔር እዩ ብቓሉ። ንቓሉ ክትእዘዝ ድላይ እንተልዩካ ኸዓ ጸጋ ኣለዎ። እግዚኣብሔር ጸጋ ይህብ እዩ። ቃል ኣምላኽ ኣብ ዕብራውያን 4:16 ምሕረት ምእንቲ ክንቅበል ይብል። ምሕረት ምእንቲ ክንቅበል፣ ብግዜ ጸበባ እውን ረድኤትና ዝኸውን ጸጋ ምእንቲ ክንረክብ፣ ብትብዓት ናብ ዙፋን ጸጋ ንቕረብ። ኣምላኽ ይመስገን። ሰብ ሓዳር ኣሕዋተይን ኣሓተይን፣ ዙፋን ጸጋ ዝበሃል ኣሎ። ጸጋ ዘለዎ ኣብ ሓጎጽጎጽ ንዘለና፣ ኣብ ዝተፈላለየ ፈተና ንንሓልፍ፣ ፍቑድ፣ ድሉው፣ ቅሩብ፣ ተተጋገና እኳ ምሕረት ምእንቲ ክንቅበል ኢሉ ኣሎ። ምሕረት ኣብኡ ኣሎ። ዓቕልና እንተጸበበና፣ መዋጽኦ እንተጠፍኣና፣ ንገብሮ እንተሰኣና፣ ዓቕሚ እንተሰኣና፣ ንረድኤትና ዝኸውን ጸጋ ኢሉ ኣሎ። እግዚኣብሔር ይመስገን። እግዚኣብሔር በይንና ኣይሓድገናን፣ በይንና ኸኣ ኣይሓደገናን። ክሳዕ ሎሚ ዘብጽሓኪ፣ ክሳዕ ሎሚ ሓዳርካ ዝሓለወ፣ ክሳዕ ሎሚ ዝደገፈካ እግዚኣብሔር እዩ። ሕጂ እውን ጸጋ ቦትኡ እዩ። ብሓንሳእ ተተሓሒዝና ወእግዚኣብሔር ኣብ ከምዚ ዓይነት ኩነታት ኣለና፣ ርድኣና ንበል። ብቕንዕና፣ ብግልጽነት እግዚኣብሔር ዘይፈልጦ ነገር ደሎ እዩ። እስኺ ትሓልፍዮ እግዚኣብሔር ይፈልጥ እዩ፣ እስኻ ትሓልፎ እግዚኣብሔር ይፈልጥ እዩ። ኣብ ሚልክያስ 2:14 ሲ ኣብ መንጎኻን ኣብ መንጎታ ንስኻ ዝጠለምካያ በዓልቲ ቃል ኪዳንካን ኣነ ምስክር እየ ይብል። ዘገርም ነገር እዩ። እግዚኣብሔር ኣቱም ሰብ ምስክር እዩ። ብትሓልፍዎ ኩሉ፣ ብትቋየቕዎ ኩሉ፣ ብሓሳብ ይኹን ብግብሪ፣ ብንጠላለሞ ኩሉ እግዚኣብሔር ምስክር እዩ። እግዚኣብሔር ይርኢ እዩ። ናይ ሰብ ምስክር ኣየድልዮን እዩ። እግዚኣብሔር ይርኢ እዩ። ስለዚ እግዚኣብሔር ስለ ዝርኢ፣ ነቲ ዝርኢ፣ ነቲ ኩሉ ዝፈልጥ እግዚኣብሔር ተሰማሚዕካ ቀሪብካ ጸጋ ሃበና ምባል የድሊ። ኣብ መወዳእታ ክብሎ ዝደሊ ኸኣ፣ ኩሉ ሳዕ ከም ወለዲ መጠን እዚ ንዘክር። ሓዳር ካብ መጀመርቱ ክሳዕ መወዳእቱ መውስቦ ክቡር እዩ፣ ክቡር እዩ። ንዓና ስለ ዘይሰርሓልና ወይ እውን ኣባና ሓጎጽጎጽ ስለ ዘለዎ እንታይ ዝኸውን ሓዳር እዩ ምባል ፍቓድ ኣምላኽ ኣይኮነን። ንሕና ኣይከኣልናዮን፣ ምናልባት ናይ ጸላኢ ኸኣ ዘይምልላይ እውን ክህሉ ይኽእል። እንተዘይኮይኑ ግን ኩሉ ሳዕ እቲ ሓዳር ክቡር ምዃኑ ኣብ ቦትኡ እዩ። እግዚኣብሔር ይመስገን። እሞ ኣብ ቤትና ክንነብር ከለና ብሰላሕታ ዝዕዘቡና ደቅና ኣለዉ። የፍርሐካ። ብምኽንያት ሰብኣያ ትበኪ በዓልቲ ቤት ጓላ ክትርእያ ከላ፣ ጽባሕ ናይ ደቂ ተባዕትዮ ጽልኣት ከሕድረላ ክእል እዩ። ኣነ ይምርዖን እየ ናብ ዝብል ነገር ክመርሓ ክእል እዩ። ብምኽንያት ሰበይቱ ርእሱ ዘድንን ሰብኣይ ወዱ ክርእዮ ከሎ፣ ኣንስቲ ከምዚ እንተኾይነን ጓል ኣንስተይቲ ንዘለኣለም ትትረፈኒ፣ ኣራዊት ኮይነን ክረኣይኦ ክእላ እየን። ስለዚ ነገርና ኩሉ ብስቱር ይርእዮም፣ በሊሕ ኣእምሮ ኣለዎም፣ የስተውዕሉ እዮም። ስለዚ ንዓና ምሰሉ እናበልና ኢና ንነብር ዘለና። ናይቲ ጽባሕ ዝድኩንዎ ሓዳር ንሕና ኢና ኣርኣያ፣ ንሕና ኢና ሞዴሎም። ንዓና እዮም ኣደይ ከምዚ፣ ኣቦይ ከምዚ እናበሉ እዮም ዝዕቅንዎ። ኣባና ፍርሃት ኣምላኽ እንተርእዮም፣ ኣባና ምክብባር እንተርእዮም፣ እዚ ነገር እዚ ንሳቶም እውን ክቕጽልዎ እዮም። እግዚኣብሄር ኣብ ህይወቶም ክተኽሎ እዩ። ምኽንያት ገይሩ እግዚኣብሄር ክሓትሞ እዩ። እግዚኣብሄር ይመስገን። ስለዚ እግዚኣብሄር እሙን እዩ። ኣምላኽ ዝተመስገነ ይኹን። ብፍርሃት እግዚኣብሄር ክንነብር ከለና፣ ሓዳር ክቡር ምዃኑ ክንርዳእ ከለና፣ ልዕሊ ኩሉ ኸኣ እቲ ዘመን ይውዳእ ከም ዘሎ፣ ጎይታ ኢየሱስ ይመጽእ ከም ዘሎ፣ ጎይታ ኢየሱስ ይምለስ ከም ዘሎ፣ እዚ ዘመንና ርኢና ርእስና ከነዳሉ ከለና፣ ናይ ብሓቂ ንሱ ክመጽእ ከሎሲ ኣብ ቦታና ኮይንና ክንጸንሖ ኢና። ኣብ ቆየቋ ኣይንጸንሖን ኢና። ወይ እውን ብዛዕባ ፍትሕ፣ ብዛዕባ ካልእ እናሓሰብና ኣይንጸንሖን ኢና። ፍትሕ ኣነ እግዚኣብሄር ይጸልኦ እየ ኢሉ። እግዚኣብሄር ዝጸልኦ ኣማኒ ክሓስብ ፍቓድ ኣምላኽ ኣይኮነን። ኣብ ዝርዝር ኣትየ ክዛረብ ኣይደልን። ግን ብሓፈሽኡ ግን ነቲ ኣምላኽ ዘጣመሮ ሰብ ኣይፍለዮ፣ ነቲ ኣምላኽ ዘጋጠሞ ሰብ ኣይፍለዮ ስለ ዝበለ ግን ተኻኢልካ፣ ተጻዊርካ፣ እግዚኣብሄር በዝህበካ ጸጋ ንኣምላኽ ክብሪ እናሃብካ ምጽባይ ግን ቅኑዕ ነገር እዩ። ዘመን ውዳእ ኣሎ፣ ጎይታ የሱስ ይመጽእ ኣሎ። ንጸሊ። ሃሌሉያ። ኣሜን። ሃሌሉያ። ሃሌሉያ። ብዙሕ ነገር ተናኺፍና ኣለና ኣሕዋተይ። ብዝኾነ ኮይኑ ግን ኣብ ሓዳር ዘለና፣ እዚ ሓዳርኪ፣ እዚ ሓዳርኩም ክቡር እዩ። ልዕሊ ኩሉ ኸኣ እግዚኣብሄር ይርኢ እዩ። ኣምላኽ ይጣሚርኩም፣ ኣምላኽ ከኣ ንቤትኩም ክሃንጽ ድሉው እዩ። ኣብ ቤትና ስልጣን ንሃቦ፣ ኣብ ቤትና ንሱ ርእሲ ይኹን። ከምዚ ዝበሃል ኣበሃህላ ኣሎ፣ "Christ is the head of this home, the unseen guest at every meal, the silent listener to every conversation." ሓቂ ምዃኑ እዚ ነገር እዚ ኣሚንና፣ ክርስቶስ ኢየሱስ ኣብ ቤትና ሕጂ እውን ይግዛእ። ክርስቶስ ይግዛእ ማለት ብሕጊ ክርስቶስ፣ ብቓል ክርስቶስ፣ ብፍቓድ ክርስቶስ ንመራሕ። መዐቀኒ ኩሉ ውሳኔናን ዘረባናን ቃል ክርስቶስ ይኹን። እዚ እንተጌርና ኣምላኽ ምሳና እዩ። ኣምላኽ ከኣ ክመርሓና እዩ። ሃሌሉያ። እግዚኣብሔር ብሩኽን ሕያዋይን ኣቦ ነመስግነካ ኣለና። በዛ ንግሆ እዚኣ ኸኣ እግዚኣብሔር ኣምላኽ ብዛዕባ ሓዳርና ክንሓስብ፣ ብዛዕባ ቤትና ክንሓስብ፣ ብዛዕባ ደቅና ክንሓስብ፣ ንሓዳሩን ከመይ ኢልና ክንኣትዎ ከም ዘለና ክንሓስብ፣ ንስኻ ብቓልካ ስለ ዝመኸርካና፣ ንስኻ ብቓልካ ስለ ዝመዓድካና፣ እግዚኣብሔር ኣምላኽ ብጎይታ ብኢየሱስ ስም ነመስግነካ ኣለና። ነቲ ዝምዕደኒ እግዚኣብሔር ይባርኾ ተባሂሉ ኣሎ እሞ፣ ብክርስቶስ ኢየሱስ ስም ንባርኸካ ኣለና። ከማኻ ዝበለ ኣቦ፣ ከማኻ ዝበለ ሓላይ፣ ከማኻ ዝበለ መራሒ፣ ከማኻ ዝበለ ፈቃር የለን እሞ፣ እግዚኣብሔር ክብሪ ንህበካ ኣለና። በዛ ንግሆ እዚኣ እግዚኣብሔር ነፍሲ ወከፍ ቤተሰብ ወኣምላኽ ብምንታይ ትሓልፍ ኣላ ንስኻ ትፈልጥ። እዚ እዋን እዚ ጸቕጢ ዘለዎ ኩነታቱ ከቢድ ዝኾነ እዋን እዩ እሞ ንነፍሲ ወከፍ ቤተሰብ እግዚኣብሔር ኣምላኽ ጸጋ ከተብዝሕ፣ ሰላምካ ከተብዝሕ፣ ደሓን ክኸውን፣ ምቅብባል ክኸውን፣ ምፍቕቓር ክኸውን፣ ምክብባር ክኸውን፣ እቲ ክቡር ዝበልካዮ ሓዳር ኣብዚ ዘመን እዚ፣ ኣብዚ ወለዶ እዚ ክብረቱ ሓልዩ ክቕጽል ምእንቲ ንቕዱሳንካ ንስኻ ክትድግፍ፣ ምስትውዓል ክትህብ፣ ጸጋ ከተብዝሕ፣ ካብ ኩሉ ሸንኮለል ዝብል ናይ ጸላኢ ኣሰራርሓ ንስኻ ብሓዊ መንፈስካ ቀጺርካ ክትባልህ፣ ንስኻ ምእንቲ ቅዱሳንካ ኸኣ ክትነቅሕ፣ ውግኦም ከኣ ክትዋግኣሎም ይጽሊ ኣለኹ። እግዚኣብሔር ስለ ዝሰማዕካና፣ ሓሳብካ ንኣና ሓሳብ ደሓን መፈጸምታን ተስፋን ዘለዎ ስለ ዝኾነ የመስግነካ ኣለኹ። በዛ ንግሆ እዚኣ ዘገልገሉና መዘምራን፣ ዘገልገሉና ሜድያ ሚኒስትሪ፣ ንኹሎም ኣብ ኣባይቶም ኮይኖም ዝከታተሉ ዘለዉ ብጎይታ ብኢየሱስ ስም ይባርኾም ኣለኹ። በረኸትካን ጸጋኻን ኣብ ልዕሊኦም ይዕዘዝ። ሰላምን ሓጎስን ኣብ ልቦምን ኣብ ቤቶምን ፈለቕለቕ ይበል። እግዚኣብሔር ክብሪ ኩሉ ምስጋና ኩሉ ንዓኻ ይኹን። በተፍቅሮ ወድኻ ብኢየሱስ ስም ኣሜን።